ሃይ ንጌ። ደንጊዱ። ዋ። ከመይ ቀኒኺ? ኣቲ ከመይ ኣለኺ? ወይ፣ ደሓን ኢና። ኣቲ ከመይ ኣለኺ? ሽኮር፣ ደሓን ዶ? ከመይ ከ? ይቅርታ ስለ ዝደንጎና። ሓበሬታታት በዚሖምና እዮም ዘለዉ። ምስ መቕሹ እየ ሒዘልኪ መፅየ ዘለኹ። ከመይ ከ? እንታይ ደኣ መፅየ ካብ እንታይ እዩ ኢለለክን ሓድሽ ወግዒ። ከምኡ እዩ ናትና ነገር። እንታይ ደኣ ካብ ዓዲ መፅየልክስ ክሳብ ሕዚ ዘይደወልኪ ስልኪ ብደሓን? ናይ ጋሻ ነገር ትፈልጥዮ እንዲኺ። ቢዚ እየ ኮይነ ቀንየ ብጣዕሚ። ተደላይት ኮይንኪ ኣለኺ ጽቡቕ። ብጣዕሚ። ከመይ እሞ? ደሓን ዲና? ደሓን እየ። ከመይ? ኣለና ኣለኪ። ሓድሽ ወረ እስቲ ንገርና። መቸስ ንኣኺ ዝኾን ንስፋስ ዝኾን ኣይሰኣን። ግለፊ ግለፊ። ሕዚ ጮማ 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 ዝኾነ ወግዒ ሒዘልኪ መፅየ ዘለኹ። ኣይትብልንን። ብእውነት። ሓዘንን መርዓን ኣይብለክን። ኣብ ገጽኪ ይረኣየኒ ኣሎ እዩ። ኣነ ከምኡታት ኣይንትኹን። ሱቕ ኢልኪ ዘይትሓስብዮ ሰርፕራይዝ ዝኾነ ወግዒ ሒዘልኪ ዘለኹ። ኣቲ እሞ ንገርኒ፣ እንጠልጢልክኒ እኮ። ተመሓዛኺ። ሕፃኣ ተሰሪዙ ንብለኪ። እንታይ ኢልክኒ? ሰሚዕክኒ ኢኺ፣ እታ መሓዛኺ ሕፃኣ ተሰሪዙ። እውይ! ንስኺ ዘይትሰምዒ መን ከ ነጊርኪ ንዓኺ? እዋ፣ ረኺብናዮ። ሕዚ ኸዓ ኣብ ጥራሕ ከብደይን ኣብ ጥራሕ ቦርሳይን ኣይተዛርብንን ምሽ? እዋ። እስኺ ብዘይ ግዛዕ እንዲኺ ዘይትሰርሒ? ነዚ መጓዓዝያ ወረ ምናምን ምዃኑ ድዩ? ትፈልጥያ እንዲኺ እንዶ ንስኺ ኸዓስ። ንጌ ምድጋግ ክትፈቱ። ደሓን ደሓን ጥራሕ ንገርኒ። ሳክት ከይትኾን ግን። እዋ፣ እዚኣ ጮማ ወግዕማ ክተምልጠኪ የብላን ኢለ እየ ብዚ ፀሓይ እናተንቀልቀልኩ እሺ፣ ንገርኒ ዘርዝርዮ እስቲ። እና ማን ኢለኪ መሓዛኺ ሕፀይና ዕለት ክንድዚ ኢላ ተዛሪባ። እሺ። እዚኣ ኸዓ ዓዲ ወዲ ሰሚዖማ። እቲ ሓዳር ፋሕፋሕ ኢላ። ሰብኣይ ዓዲ ወዲ ይፈልጡን ነይሮም። ብኣምኦም ዝመፀ መሲሉ ክስማዕ ተባሂሉ ግን ኣይተሳኽዐን። ንስኺ ኢኺ ኣምፂኽያ ኢሉ እቲ ዘረባ ሓዊ ኣትዩሎም ይብለኪ። ሕጂ ተዓፃፅዮም ዝምስለኹ። ዋ፣ ስለምንታይ? ንምንታይ ከምኡ ኮይኑ? እዋ፣ በቃ እታ ነገር ፋሕ ኣቢላታ ባዕላ። ዘይተዳገገ ወረ እያ ነይሩ። ግን እስቲ ሓስብዮ ተለኸሲ ጠቕሊሎ ናይ ምስራዝ ዕድል ይህልዎ ዶ? እዚኣ 80 ፐርሰንት፣ 100 እኳ ይብለክን፣ 80 ፐርሰንት ግን እዩ። 80 ፐርሰንት ርግፀኛ እየ። እሞ እዚኣ ደኣ እታ 80 ሕሸት፣ እታ 20 እያ ሓቂ ትኾን ኣሎ ማለት እዩ። ኖ፣ ኖ፣ ኖ። ኣነ ናይ 80 እየ ዝፈልጥ። ናይ 80 ነጊረኪ ኣለኹ። እሱስ ሓቅኺ እዩ። ግን ንምንታይ ከምዚ ዓይነት ወግዕታት ሲ ኣይትደንጉይኒ፣ ዋላ ብስልኪ ንገርኒ ዶ ኢለኪ? ኣኺ። እዚ ዝመስል ጮማ ኣብዚኣ መፅየ ምንጭት ምንጭት ከየበልኩስ ብስልኪ ነጊረ ከንፍሶ ኣይከኣልን። ኣይከኣልን መሓዛይ። ንንፋስ ካብኡ ዝዓበየ ነገር ከዓ ኣለኒ እዩ። ካብ ምንታይ ዝዓበየ? ካብቲ ሕጂ ዝነገርኩኺ። መቸስ ዋጋ ገለ ትሓትኒ፣ ግን ንገርኒ። ናትኪ ስለ ዝኾነ ቅልል ከብሎ እየ። ናይ መን ናተይ? እዎ። ናተይ ደኣ እሞ እንታይ? ናብ ጨረታ እያ ቀሪብኪ ኢሎምኺ። ኣቲ እንታይ ዓይነት ሰባት እዮም እዚኦም? ዋ። ነዚኣ ትኸውን ሚስጥር መዐቀቢት ክስእኑ? ሓሸውቲ። እንታይ ዓይነት ብልቡላት ሰባት እዮም ጓለይ? ነቦኺ ዲኺ ወይስ ነቲ ሕፁይኪ ኢኺ ብልቡል ትብልዮ? ወይ ነቲ ዘይንፈልጦ? ኣነ እኳ ኣይበልኩ። ግን ከም ናይ ቢሮ ኣቕሓ ስፔሲፊኬሽን ወፂልክስ ገለን በይትና እናተባሃልኩ ውዒልኪ እየ ሰሚዐ። ዘሮ ዘሮ እቲ ሓድሽ ተጫራታይ እንድዩ ነጊርኪ፣ እሱ እዩ ተነጊርኪ ዝኸውን። ኣበይ ይፈልጦ? ዘይፈልጦ? ነገር ተምፅለይ ደሊኺ ኣነ ይፈልጦ ንሱ። ግን ናይ ብሓቂ ድዩ? ብዝኾነ እቲ ሓሳብ ባባ ካብ ኣምፅኦሲ ባባ ብዙ ተስፋ ቆሪፁ ተኸደ ኢለ እምበር መሓዛይ መዓረይ ዓለመይ ከይረኣኹማ መርዓ ደርዓ ምናምን ዝበሃል ነገር ድሮ እውን ጠርጢርና ንሕናስ ዋላ ንሕደጎ ድዩ እዚ ነገር እዚ ከመይ እዩ? ዋላ ምስ ሕደጎ እንታይ ትነግሪ እያ እዚኣ ሓበሬታ እያ ነጊረክኒ እያ። ካብኡ ከዓ እኒኣ እያ ሕዚ ለመድክያ ነግርዮም። ግን እቲ ጨረታ ናይ ብሓቂ ድዩ ከመይ እዩ? ኣይኮነን በቃ ባባ ካብ ምፃስ ዘይጥቀመላ ኢለ ንክልቲኦም ኮፍ ኣቢለ ኢንጆይ ገይረ እያ እምበር ዝተሓስየ ገለ ኣይኮነን። እሞ ኣብቲ ጨረታ ገለ ዝሰዓረ ሰብ ድሎ? መን ድዮም ስዒሮም? ውይ ኣቲ ጓለይ ኣየርደእኪ ድዩ? ኣብቲ ጨረታ ሲ ንክልቲኦም ኮፍ ኣቢለ ኢንጆይ ገይረሎም ኣነ። ኣብ ዘየለ ጨረታ እዮም ክልቲኦም ተሳቲፎም መሓዛየ ነይሮም። ንምድጋግ ኢለ እየ። ማለት እቲ ነገራት ንክፈልጦ ኢለ እየ። ፅቡቅ እዩ መቸስ። ኣነ ስዒረ ንክልቲኦም ኮፍ ኣቢለስ ኢንጆይ እናገበርኩ ብእምበይተይ ወዲኤያ ይብል።